ሻሎም ሻሎም ቤተሰብ እግዚኣብሔር ኣምላኽ፣ ሃሌሉያ። ሎሚ ድማ ናይ እግዚኣብሔር ቃል፣ ናይ መንፈስ ቃል፣ ናይ ህይወት ቃል ንህይወትና ክንእውጀላ ኢና። እንተ ደኣ ንሕና ንህይወትና ቃሉ ዘይኣውጅና፣ ካልእ ዝኣወጀልና ንህይወትና ክቆጻጸራ እዩ። ስለዚ ኣምላኽ ዝብሎ ንህይወትና ክቆጻጸራ፣ እሱ ዝብሎ ንሕና ንህይወትና ክንብለላ ይግበአና እዩ። ሎሚ ሓቢርና ከምዚ ኢልና ክንእውጅ ኢና። እዚ ቃል ደድሕረይ ድገምዎ፣ ኣብ ህይወትኩም ክሰርሕ እዩ። ሃሌሉያ። ሎሚ ንእውጆ ቃል ብስም ኢየሱስ እየ ዝመላለስ ዝብል እዩ። ሃሌሉያ። ጽሑፍ እዩ። ብቓል ኮነ ብግብሪ እትገብርዎ ዘበለ ብስም ኢየሱስ ግበርዎ ከም ዝብል ቃሉ፣ ብስም ኢየሱስ ይዛረብ ኣለኹ። ብስም ኢየሱስ እየ ዝስጉም። ኣብ ሰማይ፣ ኣብ ምድሪ፣ ኣብ ትሕቲ ምድሪ ልዕል ዝበለ ስም፣ ስም ኢየሱስ እዩ። በዚ ስም ኣብ ሰለስቲኡ ዓለም ልዕል ዝበልኩ እየ። ኣብ ልዕሊ ኩሉ ከልዕለኒ ዝኽእል ስሙ ረኺበዮ እየ። ዝገብሮ ዘበለ ኩሉ ብብሉጽነት እየ ዝገብሮ። ቃላተይ ኣብ ኩሉ ልዕል ዝበለ እዩ። ቃላተይ ኣብ ኩሉ ልዑል እዩ። ጽሑፍ እዩ። ኣብ ሰማይ፣ ኣብ ምድሪ ኩሉ ስልጣን ናተይ እዩ ከም ዝብል፣ በኢየሱስ ስም በዚ ስልጣን ኣብ ልዕሊ ኩሉ ስልጡን እየ። ኣብ ልዕሊ ኩሉ ሓይልታት ይረግጽ ኣለኹ። በዚ ስልጣን ኣብ ልዕሊ ሕማም፣ ኣብ ልዕሊ ጸልማት፣ ኣብ ልዕሊ ድኽነት፣ ኣብ ልዕሊ ኩሉ ካብ ጎይታ ዘይኮነ ብሽም ኢየሱስ እረግጽ ኣለኹ። ብሽም ኢየሱስ እረግጽ ኣለኹ። ኣገዲዱ ዝገዝአኒ ሓይሊ ኣባይ ኣይሰርሕን እዩ። ምኽንያቱ ብልዕል ዝበለ ስልጣን ስሙ ኣዝየ ልዒለ እየ። ብስሙ ኣብ ህይወት ብዙሕ እየ ዝገዝእ። ብስሙ ኣብ ህይወት፣ ኣብ በረኸት ብዙሕ እየ ዝገዝእ። ብስሙ ኣብ ጥዕናይ ብልጽግና ኣዝየ ብዙሕ እየ ዝገዝእ። ኣብ ልዕለይ ክስልጥን ዝኽእል ማንም ሓይሊ የለን። ኣነ ግና ኣብ ልዕሊ ኩሉ ሓይሊ ኣዝየ ይስልጥን እየ። ኣምላኸይ ብስሙ